سينما سمرة سمرة كابيزي رابيزي حينا للنوم فلتت حبوس دستا سحاب سنيت رفتا نفسد النهار سينما سمرة بريزيدنت إسياس نبروفيشنال تقرادماي بشكلتا بينيام جرماي رخيبو أتبابعو سلام كبرات تقاتلتي سينما سمرة كما يتنيحكم ماتشم أب كل شنخاتكم مجد كتهلوو ناي وطرو تمنيتنايو بخلو نقربالكم زلنا مدباتنا حقوسات كتكونو إنا تمننا كم توترو نعاقم نمزناين حبريتا نمتحلافن إنتعرو حجوون نعاقم يباكعيو زبلنايو حدي زعب حيزنا دبخ كيلناكم علنا كدم مجمارنا جن حدراكم لايك شير سابسكرايب بمقبار كتتبابعنان ححدشو كبتحكم كم دما ناي مزخاخر غاجل جركتبلون اناتلابنا سنقنا موراليامو متبعكم ايفلينا نبل نحج دما بريزيدنت إسياس نبروفيشنال تقرادماي بشكلتا بينيام جرماي رخيبو كمزه تبابعو زدسس مدبينا حيزنا لكم متينا زلنا كساب فصامه بصمونا كتكتاتولنا ان عدمكو نابت مدب يسكركم سناي صانحوت ቅድድም ብሽክለታ ሃገርና ናይ ልዕሊ 80 ዓመታት ዕድመ ዘለዎ ኣብ ሕብረተሰብና ሰረፀ ሓደ ካብ ተፈተውቲ ዓይነታት ስፖርት እዩ ንውድድር ቅድድም ብሽክለታ ኪንየገስካስ ዓወት ሃገራት ኣፍሪቃ ኣብ ሃገራት ኤውሮጳውን ብዓብላሉ ውፅኢት እንዕወተሉ ደረጃ በፂሕና ንርከብ ኣብ ውድድር ቅድድም ብሽክለታ ኤውሮጳ ግና እንመዝግቦ ዘለና ዓወት ቀፂልና መመሊስና ዓወት ብዓወት ንኾነሉ ግዜ ቀሪቡ እዩ እዚ ኩሉ መግለጺታት ነቲ ታሪኽ ሰሪሕ ዘሎ ጅግና ኤርትራዊ ንምምሳል ከም ዘይኮነ ኣይጠፋኩምን ይኸውን እዚ ጅግና ተቀዳዳማይ ሶሉስ ኣብ ዝተኻየደ 10 መድረኽ ጅሮዲ ኢጣልያ ናይ ፈለማ ጸሊም ኣፍሪቃዊ ተዓዋቲ ግራንድ ቱር ብምዃን ታሪኽ ሰሪሕ እዩ ኣብቲ ካፐስካራ ናብ ጆሲ ዝተኻየደ ውድድር ተቀዳዳማይ ጋንታ ኢንተርማርቼ ዋንቲ ጎቨርቲ ዝኾነ ቢንያም ግርማይ ብዘደንቕ ቅጽበታዊ ውድድር እዩ ብ4 ሰዓትን 32 ደቂቕን 7 ካልኢትን ቀዳማይ ኮይኑ ዛዚምዎ ኣብቲ ፍጻመ ቢንያም ኣብ ናይ መወዳእታ 300 ሜትሮ ቅጽበታዊ ውድድር ነቲ ካልኣይ ደረጃ ዝሓዘ ሓያል ቦላቲስታ ሆላንዳዊ ማቲው ቫንደርፖል አባል ክለብ አልፕስ ፌኒክስ ብዘደንቕ ብቕዓት ምብላጹ ካብ ሓያሎ ተንተንቲ ቅድድም ብሽክለታ ኣድናቆት ረኺብሎ ኣብቲ ሓያል ቅጽበታዊ ውድድር ምስ ቢንያም ዝተሓናነቐ ተቀዳዳማይ ጋንታ አልፕሲን ፌኒክስ ሆላንዳዊ ማቲው ቫንደርፖል ንቢንያም ከርክቦ ፈቲኑ እኳ እንተነበረ ኣይከኣለን ኣብዚ ካብ 6 ክሳብ 29 ጉንበት ኣብ ዝተኻየደ መበል 105 ጅሮዲ ኢጣልያ ቢንያም ግርማይ ኣብ ቀዳማይ መድረኽ ካልኣይ ኣብ ሳልሳይ መድረኽ ራብዓይ ኣብ ሓምሻይ መድረኽ ሓምሻይ ኣብ ሻድሻይ መድረኽ ሓምሻይ ኣብ ሻምናይ መድረኽ ድማ ሓምሻይ ምውጽኡ ዝዝከር እዩ بريزيدنت إسياس أفوركي لومي أب ساعتات قدم قطري نبروفيشنال تقداماي بشكلتا بينيام جرماي أب عدهالو أب زركب بيت صحفتو رخيبو أتبابعوو أبزي كوميشن ባህልን ስፖርትን አምባሳደር ዘመደ ተኽለ ከምኡውን አካየቲ ሃገራዊ ፌደሬሽን ቅድድም ብሽክለታ ዝተረኽብሉ አጋጣሚ ፕሬዚደንት ኢሳያስ ፈለማ ብዛዕባ ኩነታት ጥዕና ቢንያም ድሕሪ ምሕታት ሎማ ዓመት ኣብ ጅሮዲ ኢጣልያ ዘመዝገቡ ዓወት ኣብ ርእስቲ ስም ኤርትራ ኣብ ምኹላዕ ዝነበሮ ታራ ንመንእሰያት ስፖርተኛታት ዓበ ፍናን ዝህብ ከም ዝኾነ ኣብርዩ ኣብ ኤርትራ ዘሎ ክሊማ ቅርጽ መሬት ብዓብይኻ ሰዓብን ኣተባብዓን ህዝቢ ዝዓበየ ብልጫ ምዃኑ ዝጠቐሰ ፕሬዚደንት ኢሳያስ ቢንያም ዛጊት ንዘመዝገቡ ዓወት ዓቂቡ ኣብ ዝቕጽል ተመሳሳሊ ሃገራዊ ውድድራት ዝዓበየ ዓወት ክጭብጥ ዝእግሞ ከም ዘየለ ጽኑዕ እምነቱ ገሊጹ
ኣብ ዓለም ኣብነታዊ ካብ ምዃን ዝዓቢ ጸጋ የለን ዝበለ ፕረዚደንት ኢሳያስ ቢንያም ኣብ ጅሮዲ ኢጣልያ ዘመዝገቦ ዓብ ዓወት ንኻልኦት ተቐዳደምቲ ኣርኣያ ምዃኑ ብምጥቃስ ኣብ ሃገርና ዘሎ ናይ ምጽዋር ዓቕምን ብቕዓትን ናይዚ ምንጪ ከም ዝኾነ ኣብሪሁ ኣብ መወዳእታ ፕረዚደንት ኢሳያስ ንኹሉ ዓይነት ስፖርት ኣብ ግምት ዘእተወ መሳለጥያታት ኣብ ኩለን ዘባታት ተዋዲዱ ንዝበረኸ ዓወት ክስራሕ ኣዘኻኺሩ ፕሮፌሽናል ተቐዳዳማይ ቢንያም ግርማይ ብወገኑ ፕረዚደንት ኢሳያስ ቅድምን ድሕርን ውድድራት ንስፖርተኛታት ዝገብሮ ምትብባዕ ኣብ ዝምዝገብ ዓወታት ዓብ ተራ ከም ዘለዎን ረዚን ሓላፍነት ከም ዘሰክምን ብምጥቃስ ምስጋና ኣቕሪቡ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለቓ ፕረዚደንት ኢሳያስ ብስም ህዝብን መንግስትን ኤርትራ ወትሩ ንስፖርተኛታት ዝገብሮ ምትብባዕን ዝህቦ ሓሳባትን ኣብ ምዕባለ ናይቲ ጽላትን ዝምዝገብ ዓወታትን ልዑል ኣስተዋጽኦ ከም ዘለዎ ብምሕባር ኣብ መጻኢ ኣብ መላእ ትሕተ ቐጽን ቀረብን ተወጢኖም ዘለዉ መደባት ንምትግባር ዓብ ስራሕ ከም ዝሰላሰል ኣብሪሁ ኣብ መበል 105 ጅሮዲ ኢጣልያ ናይ መድረኽ ዓወት ዝርከቦ ኣንጸባራቒ ዓወት ብምምዝጋብ ስሙን ስም ሃገሩን ዘጸውዐ ቢንያም ግርማይ ዝመጽእ 24ን 26 ሰነ ንዝካየድ ሻምፒዮን ቅድድም ብሽክለታ ኤርትራ ኣብ ምድላው ይርከብ እዚ ኩሉ ውጽኢት ናይ ህዝብን ምስ ብሽክለታ ንዘለዎ ፍቕሪ እዩ ዘነጽር ባህሊ ብሽክለታ ንኤርትራ ጸጓ ኮይኑ ቀሪብዋ ምህላው ዘገንዝብ ህያው ምስክር እዩ ከም ውጽኢቱ ኸዓ ንኣካላትካን ኣከባቢኻን ዝሕድስ ጸጋ ካብኡ ሓሊፉ ድማ መንእሰያት ብስፖርት እናሃነጸ ብደረጃ ኣፍሪቃን ዓለምን ዘጸውዕ ዘሎ ጸጋ ኮይንዋ ይርከብ ሓያለ ካብቶም ኣብ ስፖርት ተጸሚዶም ዝርከቡ መንእሰያት ኤርትራ ከም ኮኸብ ብማዕዶ ከብለጭልጩ ድሕሪ ምጽንሖም ኣብዚ ግዜ ምስ ኩልቲ ሕፅረታቶም ብደረጃ ኣፍሪቃን ዓለምን ስምን ዝናን ናብ ዝረኽብሉ መድረኽ በጺሖም ከም ዘለዉ ዘረድኡ ዝተፈላለዩ ነጥብታት ክጥቀስ ይከኣል እዩ ከምዚ ክንብል እንከለና ግን ብፍላይ ኣብ ዓውዲ ብሽክለታን ኣትሌቲክስን ጥራይ ኣተኲርና ምስ እንዛረብ ዝያዳ ተቐባልነትን ተኣማንነትን ይርከቦ እዚ ጾታን ዕድመን ብዘይገድስ ህፃናት ተምሃሮን ሰራሕተኛታትን ዘዘውትርዋ መጓዓዝያ ብሽክለታ ካብ 1936 ኣትሒዙ ሓያለ ከዋኽብቲ ተወዳደርቲ ከተፍሪ ጸኒሓያ እዞም ከዋኽብቲ ግን ዋላውን ኣንጻር ኩሉ መግዛታዊ ኣፈላላይ ሰጊሮም ክወዳደሩ እንተበቕዑ ከም ተኸስተ ወልዱ ጀጋንተ ዝኣመሰሉ ውሑዳት ገዲፍካ 0-0 ዘቤታውያን ተቐዳደምቲ ምዃኖም ዘይተርፍ ነይሩ ግዜ ተቐይሩ ዕቤት ብሽክለታ ኣስፋሕፊሑ ምዕቡል ውድድራት ድማ ክስራዕ ኣብ ዝጀመረሉ ግን ኤርትራውያን ተቐዳደምቲ ኣብ ዝወፈርዎ ኣድናቖትን ተጠላብነትን ክረኽቡ በቂዖም ኣለዉ ማዕረቲ ብዝሒ ዝፈሪ ተቐዳደምቲ ብሽክለታ ኤርትራ ናብ ካልኦት ሃገራት ኣብ ሓደ ዓመት ልዕሊ 50 ተመጣጣኒ ብቕዓት ዘለዎም ተቐዳደምቲ ኣብ ሃገራውያን ጋንታታት ብሽክለታ ኤርትራ እንተላይ ኣብ ሃገራዊት ጋንታ ደቂ ኣንስትዮ ካኣትውን ክወፁን ናብ ዝኽእልሉ ደረጃ እውን ተበፂሑሎ ከም ውፅኢቱ ኸ ኤርትራዊ ፕሮፌሽናል ተቐዳዳማይ ዳንኤል ተክለ ሃይማኖት ብጸብለልታ ሞሊቑ ብምውፃእ ምስታ ኣብ ውድድር ፕሮቱር ክትሳተፍ ዕድል ዝረኸበት ናይ ፈለማ ኣውስትራልያዊት ፕሮፌሽናል ክለብ ግሪን ኤጅ ተሰሊፉ ክወዳደር ዝበቕዐ ቀዳማይ ጸሊም ኣፍሪቃዊ ተቐዳዳማይ ፕሮቱር ኮይኑ ምንባሩ ኣይርሳዕን እዚ ኸኣ ነዚ ሎሚ ተረኺቡ ዘሎ ዓወት ቢንያም ግርማይ ባይታ ኮይኑዎ እዩ ዝርከብ ዘሎ እዚ ዓብ ለውጢ ኣብቶም ታሕተዎት መንእሰያት ተቐዳደምቲ ብሽክለታ ኤርትራ ዝፈጥሮ ዘሎ ቅዱስ ባህሊ ደረት ኣልቦ ኮይኑ ዝርከብ ዘሎ እዩ እዝን ካልእን እምበር ስጉሚ ኤርትራውያን መንእሰያት ኣብ ስፖርቲ ኤርትራ ኮይኑ ጎሊሑ ክጥቀስ ይካል ቢንያም ከ እንሆ ሎሚ ናይ ኣያታቱ ፍቕሪ ቅድድም ብሽክለታ ወሪሱ ናይ ፈለማ ኣፍሪቃዊ ተዓዋቲ ክኸውን በቂዑሎ እቲ ቃልሲ ገና ቀጻሊ እዩ ቢንያም ሎሚ ታሪኽ ሰሪሕሎ ዝቐጸለ ወለዶ ንቢንያም እናረኣየ ዝዓቢ ኸኣ
ካልእ ታሪክ ክሰርሕ እዩ ህዝቢ ኤርትራ ወትሩ ናይ ታሪክ ህዝቢ እምበር ናይ ፈኸራን ዘረባን ኣይኮነን የውሃና ንኹላትና እምበር ገዝ ዝኸበርኩም ተኸታተልቲ መደባት ሲኔማ ሰመረ ንሎም ዝበልናዮ ትሕዝቶ እዚ ሰማዕኹም ወይ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምነየልኩም ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙ ስለ ዝኾነ ርእይቶ መረምታን ነቐፌታን ኣብ መሃብ ኣይትሕመቑ ኣብዛ መደብኩም ድማ ክቐርብ ኣለዎ እትብልዎ ዕውት ሰብ ኣብ ኮመንት ክትጽሕፉልና ኢና ንላቦ ኩልቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናግዕን ትሕዝቶታት ክሳብ እንራኸብ ሰላም ጥዕናን ረህዋን ንኹልና ሰሰናዩ